ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ መደብ ኩናተ ህላወና ኮይኑ፣ ኣብ ናይ ሎማዓንቲ መደብና እውን ከም ዝሓለፈ ሰሙን ከም ናባኹም ሒዘ ቀሪበ ዘለኹ ጉዳይ ብዛዕባ ሕብረተሰባዊ ሓላፍነት ምውሳድን ኣብዚ ንነብሮ ዘለና ሃገር ኣብቲ ዘጋጥም ዘሎ ማሕበራዊ ሽግራት ብብዝሒ ከምዚ ንሰምዖ ዘለና ኣዝዩ ብዙሕ ቁጽሪ ሰብ ሓድሕዱ ዝቀታተል፣ ብሓደጋ ዝመውት፣ እቲ ናይ ግሩፕ ናይ ብገበን ናይ ግሩፕ ባእስታት ዝቀታተሉ ዘለዉ፣ እቲ ሰብ ገገዝኡ ዓጽዩ ስለ ዝኸይድ ዘሎ በብኸባቢኡ ከኣ ስለ ዝኾነ እምበር፣ ኣብቲ ናትና ሕብረተሰብ፣ ኣብዚ ተኸታተልትና ነዚ ቋንቋ እዚ ዝሰምዑ ሕብረተሰብ ብብዝሒ ርኡይ ኮይኑ መዓልታዊ እንዳሰማዕናዮ ንኸይድ ዘለና ሓዘናት ኣብ ነፍሲ ወከፍ ስድራ ቤት ዝኣቱ ዘሎ ኩነታት እዩ። እዚ ሱቕ ኢልካ እንተተራእዩ፣ ገና ካብቲ ዘለዎ ንላዕሊ ሰረት ሰዲዱ፣ ከም ሕብረተሰብ ካብ ወረደካ እሂን ምሂን ክትበሃሃለሉ ዘይምኽኣል፣ ናይቶም ግዳያት ዝኾኑ መንእሰያት ዘለዉ ጥራሕ ዘይኮነ፣ እቶም ወለዲ ካብ ምስ ሞተ ሰብ ኣብ ሓዘን ኬድካ ምባልን ኣብኡ ኬድካ ትገብሮ ነገር ዘይብልካ ምትራፍን፣ እቲ ዝዓበየ ገና ነቲ ጉዳይ ከይኮነ ከሎ መፍትሒ ከተናዲ፣ ከም ሕብረተሰብ ነዞም ኣብዚ ንወልዶም ዘለና ደቅና ጽባሕ ንግሆ ክገጥሞም ዝኽእል ሽግራት እንታይ ኢልካ ሓሲብካ፣ ኣቐዲምካ ክግበር ዝግብኦ ዕዮ ገዛኻ ክንዲ ምግባር፣ ኣብ ናይ ዝሞተ ሰብ ተጓይኻ ሬሳ መስደዲ ምውጻእ፣ ኣብ ሓዘን ኬድካ ዝርንዝሕ ምንባዕ እንታይ እዩ ትርጉሙ? እዚ ኣብቲ ንሕና ዝመጻናሉ እዋናት ዝነበረ፣ ሕጂ እውን ዘሎ፣ ሕጂ ከኣ ብዝኸፍአ መንገዱ ዝኸይድ ዘሎ ሕብረተሰባዊ ምትፍናን፣ ነቲ መሰረታዊ ሽግር ስደት፣ ምስ ስደት ተተሓሒዙ ዝመጸ ሽግራት ንምፍታሕ ተቐራሪብካ እሂን ምሂን ከይትበሃሃል ተፈጢሩ ዘሎ ዕንቅፋት ቀሊል ኣይኮነን። እዚ ምእንቲ ነቶም ትወልዶም ዘለኻ ደቅኻ ክትብል፣ ምእንቲ ዝሓሸ መጻኢ ክህልዎም ንዕኦም ክትብል ክትገብሮ ዝግባእ ነገር ከይተገብረ እንተተሪፉ፣ ጽባሕ ንግሆ ኩላትና ብሓባር ዋጋ ንኸፍለሉ ነገር እዩ ክኸውን። ምኽንያቱ፣ ከምዚ ዝሰማዕኩሞ ዝሓለፈ ሰሙን ኣብ ፋሽታ ዝተቐትለ ሓውና፣ እንጀርኡ ክምእርር ካሜራ ሒዙ ኣብ ውራይ ክስእል ውዒሉ ንገዝኡ ክቀላጠፍ ክኸይድ እንዳበለ ኣብ ሰጣሕ ጽርግያ ተደፊኡ ተቐቲሉ። እዚ ተርእዮ እዚ ጽባሕ እውን ዘይድገመሉ ምኽንያት የለን። ኣብ ብዙሕ ቦታታት ክድገም እዩ። ነቲ ዘሎ ሓደጋ ንምቕናስ ክግበሩ ዝግብኡ ነገራት ኪኖ ሕጂ ሕብረተሰባዊ ፍታሕ ጥራሕ ዘይኮነ፣ ወላ መንግስታዊ ፍታሕ ዝናደየሉ ዘሎን ኣዝዩ ኣሸጋሪ ኮይኑ፣ ካልኦት ሕብረተሰባት ኣብዚ ስማት ከይጠቐስኩ ንደቆም ናብ ትውልዲ ሃገሮም ዘለዉ ቦታ ሰዲዶም ካብ ሓደጋ ከርሕቕዎም ምስ ፖሊስ ተዘራሪቦም ካልእ ፍታሓት ዘናድይሉ ዘለዉ እዋናት እዩ ዘሎ። ኣባና ኣብ ናትና ሕብረተሰብ ግን ነቲ ኣማራጺ እቲ ከም ዕድል ዘይረኣየ፣ ካልእ ኣማራጺ ዘይፈጠረ፣ ከብዱ ሓቒፉ ዝነብር ዘሎ ወላዲ ኣዝዩ ብዙሕ እዩ። እቲ ናይቶም መንእሰያት ቆልዑት ኣብ ከምዚ ናይ ገበነኛታት ምትእስሳር ምእታው መስርሕ ቀሊል ብምህላዉ፣ ንሳቶም ናብኡ ክኣትዉ ከለዉ ከኣ ወለዶም ግዳይ ኮይኖም፣ ናይ ወለዲ ምቕታልን ናብ ወለዲ ከይድካ ገዛውቲ ምንዳድን፣ እዚ ልሙድ ተርእዮ ኮይኑ ኣብ ሜድያ እንዳተዘርበሉ ይኸይድ ኣሎ። እዚ ደው ክብል እንተኾይኑ፣ ዋላ እውን መሊኡ ደው ኣይበል፣ ክቕንስ እንተኾይኑ፣ ስድራ ቤታት ክገብርኦ ዝግባእ ዕዮ ገዛ ክገብራ ይግባእ። እዚ ከይገበርካ እንተተሪፍካ ግን፣ ኬድካ ኬድካ፣ ሕጂ እውን ከቢድ ዋጋ ከኽፍል ሳዕቤን ዘለዎ ነገር ክመጸና ምዃኑ ርዱእ እዩ። እዚ መደብ ናይ ሎማዓንቲ ኩናተ ህላወና፣ ኣብ ፈቐዶ እንዳ ሓዘን ኬድና ንባጻጽሐን ንበሃልን ደይኮነ፣ ቅድሚኡ ክግበር ዝከኣል፣ ብፍላጥ ይኹን ብዘይፍላጥ፣ ህይወት ሰባት ከድሕን ዝኽእል ነገር ምግባር ናይ ኩላትካ ዕማም ምዃኑን፣ በብቲ ዘለኻዮ፣ ወላ እውን ተፋላሊ እንተሃለወ፣ ከምኡ እንተዘይከውን ጽቡቕ ምኾነ። ካብ ኮነ ግን፣ በብቲ ዘለዎ ሓላፍነት ክወስድ ይግባእ እቲ ሕብረተሰብ። ብዙሓት ምሳና ጥዑያት ዝመስሉ፣ ንቡር ምሳና ከማና ዘለዉ ዝመስለና፣ ብጭንቀት ዝብልዑ፣ ለይቲ ድቃስ ዘይብሎም፣ ኣዝዮም ዝሽገሩ፣ ኣብ መዓልታዊ ስርሐይ ዝረኽቦ ዘለኹ፣ ደዛርቦ ዘለኹ መንእሰይ ክሰምዕ ከለኹ፣ ብዙሕ ዘሰክፍ ነገራት ኢኻ ትርኢ። ኣብ ዝሓለፈ ስርሐይ፣ ኣብ UN ኣብ ዝነበርናሉ UNHCR ኢንተርቪው ከተግብሮም ከለኻ፣ ዝሓለፍዎ ሽግርን ዝረኣይዎ ነገራትን ተመሊሶም ደንበርከ ሰብ ክኾኑ እዮም ዘብል ኩነታት እዩ ነይሩ። ነቶም ሽዑ ክንሰርሖ ከለና ዘየቕረብሉ፣ ዘይረኣይዎ፣ ሕጂ ተመሊሶም ንኽርእይዎ፣ tellingtherealstory.org ዝብል ዌብሳይት፣ tellingtherealstory.org ዝብል ዌብሳይት፣ ታሪኽ ኣሕዋትካን ደቅኻን እንታይ ሪኦም መጺኦም ናብዚ በጺሖም፣ ኣብኡ ዘሎ ዝተጠቕሰ ታሪኽ እሱ ሰሚዕካ ክትበልዓሉ ዘይትኽእል መግቢ፣ መንእሰያት ኣብ ናይ ሲሚንቶ ማኪና ዝተጣሕኑ፣ ብናይ ሽጋራ ወሲድኩም ተባሂሎም ብባዴላ ዝተቐትሉ፣ እዚታት ኩሉ ግፍዒ ርእዩ ዝመጸ መንእሰይ ኣብ 300 400 ዝጠሓሉላ መርከብ ነይሮም፣ ብተኣምር ድሒኖም ወጺኦም ዝመጹ፣ እዚ ኩሉ ድምጺ ኣውያት ናይቶም ዝጥሕሉ ዝነበሩ ለይቲ ድቃስ ከሊእዎም ምሳና ኣብ መንጎና ኮይኖም ዝነብሩ ብዙሓት እዮም። ነዚኦም ብባህልና ልሙድ ስለ ዘይኮነ፣ ሓሚሙ ተጸሊሉ ከይበሃል ኢሉ ሰብ ሓገዝ ስለ ዘይሓትት፣ ታቡ ስለ ዝኾነ፣ ከም ኣዝዩ ኣሰካፊ ስለ ዝኾነ፣ ከም ዝፍለጥ፣ ከምኡ ናይ ጥዕና ጸገም ዘለዎም ስድራ ቤታት ደቆም ዝሓብእሉ ኩነታት ልሙድ ከም ነበረ ኣብ ዓድና ፍሉጥ እዩ። ኣብዚ መጺኡ ኸኣ ሰብ፣ ኣነስ እጭነቕ ኣለኹ፣ ኣነስ ጽቡቕ የለኹን፣ ሓገዝ ይደሊ ኣለኹ ኣክንዲ ምባል፣ ቲክቶክ ዝበሃል ተፈጢሩ፣ ኣብኡ ከይዱ ዕብዳኑ ንህዝቢ ኣኪቡ ዘርእየሉ ኩነታት ንርኢ ኣለና። ኩሉ እዚ ንሪኦ ዘለና ዓበድበድን ጸፋዕፋዕን ንቡር ዘይኮነ ኣከያይዳ፣ ሕብረተሰባዊ ተራና ስጋዕ ዘይተጻወትና ግዜ፣ ገና ኣብቶም ንኣሽቱ ንወልዶም ዘለና ደቅና እውን ክሰግር እዩ። ሕብረተሰባዊ ሓላፍነት እንተ ዘይወሲድካ፣ ወውልቃዊ ማዕጾኻ ዓጺኻ እንተኸድካ፣ ኮሌክቲቭሊ ዋጋ ትኸፍለሉ ነገር ኢና ክንርኢ። ድሮ ኸኣ ጀሚርና ኣለና። ንቐጻሊ ኸ ብኸምኡ ዶ ንቐጽል? ወይስ ሰባት ዘለዎም ፍልልያት ንጎኒ ገዲፎም፣ ደቆምን መጻኢ ዕድል ደቆምን ናቶምን ውሕስነት ስለ ዘድልዮም፣ እሂን ምሂን ክበሃሃሉ፣ እንታይ ፍታሕ ክግበር ይከኣል ክበሃሃሉ፣ እኹል ግዜ ክህቡ፣ ንዕኡ ሂቦም ከኣ ፍታሕ ከናድይሉ ይግባእ። እዚ ከይተገብረ እንተተሪፉ ግን፣ ከም ሕብረተሰብ፣ ካልኦት ሕብረተሰብ ከማና ተሰዲዶም ኣብ ዝሓሸ ኩነታት ክበጽሑ ከለዉ፣ ንሕና ግን ንከም ዝሓሸ ነገር ከይሓሰብና፣ ሓድሕድና ክንታፋነንን ሓድሕድና ፖላራይዝ ክንገባበርን፣ ነቲ ኣብ ነፍሲ ወከፍ ገዛና ኣትዩ ዘሎ ሽግራት ንዕኡ ቁሊሕ ከይበልናዮ ከድና፣ ካብ ቁጽጽር ወጻኢ ምስ ኮነ ግን፣ ሓዚንካ፣ ጉሂኻ ኣብ ትበጽሖ ነገር የለን። ዓለም ኩሉ ተኣምራት እያ ተርእየካ። ኣብ ዘይእዋኑ ዝመውት መንእሰይ፣ ብሕማም ዝመውት መንእሰይ፣ ብሓደጋ ዝመውት መንእሰይ፣ እዚ ኩሉ ከይኣኽለካ፣ ተመሊስካ ከኣኒ ብኸምዚ ንእስነታዊ ጌጋታት ተወሲኽዎ ዝመጽእ ዘሎ ሓድሕድ ናይ ምቅትታል መስርሕ ኣብ ነፍሲ ወከፍ ገዛ ኳሕኲሑ እንዳኣተወ ትም ምባል ቅኑዕ ስለ ዘይመሰለና፣ ከም ሃርሞኒ ሜድያ ነዚ ዘጋጥም ዘሎ ሽግራት ዝሕግዝ ዝበልናዮ ዝሓለፈ መደባት ኣቕሪብናልኩም ኔርና ኢና። ኣብ ከምኡ ሽግር ዘለዉ መንእሰያት ካብኡ ንኽወጹ እንታይ ይገብሩ ዝበሃል ኣቕሪብና ኔርና ኢና። እዚ ሽግር እዚ ከም ዘሎ፣ እዚ ኸኣ ጠንቁ እንታይ ምዃኑ ተገንዚብና፣ ብፍላይ ከምቲ ቅድሚ ሕጂ ጠቒስናዮ እንነበርና፣ ሎሚ እውን ደጊመ ዝዛረበሉ ጉዳይ፣ እቶም ስፖርታውያን ዝነበሩ ኣብ ኤርትራ፣ እቶም ኣብ ስፖርታዊ ንጥፈታት ዝነጥፉ ዝነበሩ፣ ኣብዚ መጺኦም ንነብሶም ናይ ጥዕና ስፖርት ይገብሩ ከም ዘለዉ ርዱእ እዩ። እዚ ኸኣ ጽቡቕን ዝተባባዕን ነገር እዩ። እሱ ጥራሕ ግን እኹል ድዩ? እሶም ከምኡ ክገብሩ ከለዉ፣ ንምንኣሶም ዘለዉ ወለዶኸ ንምንታይ ሰንሰለታዊ ምትእስሳር ገይሮም፣ ነቶም ንኣሽቱ ቆልዑት እውን ኣተባቢዖም፣ እዚ ሎሚ በዓል ኣሌክሳንደር ኢሳቕ በጺሖሞ ዘለዉ፣ እቶም ትማሊ በዓል ሄኖክ ጎይትኦም ዝበጽሕዎ፣ እቶም ብድሕሪኦም እውን ዝመጹ ዘለዉ መንእሰያት ዝበጽሕዎ ደረጃ ክብጻሕ ከም ዝከኣል ህያው ኣብነት መንእሰያት እንዳረኣኻ፣ ንዕኦም ከም ኣብነታውያን ጌርካ ንቕድሚት ኣምጺኻ፣ ነቲ ንእሽተይ መንእሰይ ወለዶ ዝመጽእ ዘሎ ኣብዚ ሃገር ከም ዝከኣል ኣእሚንካ፣ ከም ሕብረተሰብ ኩሉ ካልእ ፖለቲካዊ ፍልልያትካ ንጎኒ ገዲፍካ። ምኽንያቱ ካብቲ ትነብሮ ዘለኻ ሃገር ናይ ሓሳብ ፍልልይ ጸጋ ምዃኑ፣ ፖለቲካዊ እምነትካ ውልቃዊ ናትካ ምዃኑ፣ እዚ ግን ነቲ ዝመጽእ ኣብታ ሃገር ሽግራት ብሓባር ንኽትፈትሕ ዘየኽእለካ ከም ዘይኮነ መሰረታዊ ናይ ኣተሓሳስባ ለውጢ ምግባር የድሊ። ሰባት 40 ዓመት ኣብዚ ተቐሚጦም፣ ገና ብሕጂ እውን ኣብዚ ክቕመጡ እንዳሓሰቡ፣ ሓንቲ መዓልቲ ኣላ ዓድና ንምለሰላ እንዳበሉ፣ እታ ሓንቲ መዓልቲ መዓስ ምዃና ከይተፈልጠት፣ እቲ ምንባር ሓንሳብ ስለ ዝኾነ፣ ግዜ ሓሊፍዎም ኣብ ስደት ይቕበሩ ኣለዉ። ናትና ጀነሬሽን እውን ነዚ ከርክብ እዩ ማለት እዩ ጽባሕ ንግሆ። ዝሓሸ ኩነታት ስጋዕ ዝፍጠር፣ ነቲ ዘለኻዮ ምንባር እንዳነበርካዮ ምንባር። ሎሚ፣ ሎሚ እዩ። ክትነብሮ ኣለካ። ጽባሕ ዋንኡ ኣይኮንካን፣ ትማሊ ዋንኡ ኣይኮንካን። ሎሚ ንገብሮ ነገር ናብ ደቅና ይኹን ናብቲ ከባቢና ዘሎ ነቲ ሳዕቤን ምቕናስ እውን ክሕግዘና እዩ። ስለዚ ኣቱም ስፖርታውያን ዝነበርኩም፣ ኣቱም ሕብረተሰብ ኣብ ምህናጽ ተራ ዝነበረኩም፣ ኣቱም መምሃራን ዝነበርኩም፣ ኣብዚ እውን መጺኹም ሕብረተሰባዊ ሓላፍነትኩም ክትጻወትሉ ትኽእሉ ባይታ ፍጠሩ። ካብ ናትኩም ውልቃዊ ቤተሰባዊ ሽግር ጥራሕ ምፍታሕ፣ ሕብረተሰባዊ ሽግር እንተፈቲሕካ፣ ቤተሰባዊ ሽግር ኣብ ውሽጡ ክፍታሕ ምዃኑ ምእማን የድሊ። እዚ ከይገበርና እንተተሪፍና ግን፣ ነታ ተንከባኺብካ ዝሓለኻያ ስድራኻ ከባቢ በኪልዋ፣ ካብ ቤት ትምህርቲ፣ ካብ መሓዛ ዓርኪ ዝመጽእ ጽልዋ ኣብ ነፍሲ ወከፍ ገዛ ክኹሕኩሓካ ከሎ ክትከላኸሎ ኣይትኽእልን እያ። ጥዕና ዘለዎ ስፖርታዊ ሕብረተሰብ፣ ዝሓሸ መጻኢ ዝሓልም ሕብረተሰብ ንምፍጣር፣ እቲ ዘሎ ምትእኽኻባት ኣብ ዓመት ብዓመት ባንዴራ ተኸዲንካ ሆ ካብ ምባል፣ ነዚ ሰሙናዊ ንጥፈታት ኣካይድካ፣ ከም ሕብረተሰብ ገንዘብ ኣዋጺኻ፣ ነቶም ተወሳኺ ስልጠና ንኽህቡ ካልእ ስርሖም ገዲፎም ኣብኡ ዝውዕሉ መንእሰያት ስፖርታውያን ኣተባቢዕካ እሂን ሚሂን ትፈጥር። ብኡ ቢልካ ኸኣ ሕብረተሰባዊ ምቅርራብ ትፈጥር። ብኡ ቢልካ ኸኣ ካብዚ ምትእኽኻብ እዚ ዝወጹ ኣብ ዓቢ ቦታ ዝበጽሑ ጽባሕ ንግሆ እሳቶም ሞሳኻን ዕጋበት ናይ ጻዕርኻን ኮይኖም ክትሪኦም ትኽእል ኢኻ። እዚ ክግበር እንተዘይተኻኢሉ፣ በዚ ዘለናዮ እንተቐጺልና ግን ከም ሕብረተሰብ ክንበርስ ኢና። ኣዝዩ ኣሸጋሪ፣ ኣሰካፊ ዝኾነ ነገራት ክመጸና እዩ። መዓልታዊ ትሰምዖ ነገራት፣ ኣብ ውሽጢ ስድራ ቤታት ዘጋጥም ነገራት ክትኣምኖ ኢኻ ደይትኽእል። ስድራ ቤታት ካብ ደቆም ዝፈርሕሉ ኩነታት፣ ነቲ ናይቲ ሃገር ሕጊ ጥራሕ እናማሳመስካ ምኻድ ከኣ ግቡእ ኣይኮነን። ኣብታ ሃገር ጎደሎታት ክህሉ ይኽእል እዩ፣ ብዙሕ ጎደሎ ክህሉ ይኽእል እዩ። ናይቲ ሃገር ጎደሎ እንዳጠመትካ፣ ኣባኻ ዘሎ ግን ጎደሎ ጥራሕ ዘይኮነ፣ ናይ ጎደሎ ጎደሎ ከይዓበስካ እንተኸድካ ኣዝዩ ሽግር እዩ። ይመስለኒ፣ መሲሉኒ፣ ይብሉ ነይሮም እንዳበልካ ዘይክየደሉ ሕብረተሰብ መጺኻ ብኡ ክትከይድ ኣይትኽእልን ኢኻ። ከም ሕብረተሰብ ገጢሙና ዘሎ ሽግር ቀሊል ስለ ዘይኮነ፣ ሕብረተሰባዊ ፍታሕ ስለ ዘድልዮ፣ ሰባት ነዚ ወሪዱ ዘሎ ሽግራት ዝምጥን ክፈትሑ እንተዘይክኢሎም፣ እቶም ናይ ቀደም ኣእኪሎም ስለ ዝኾኑ፣ የዕብዮም ስለ ዝኾኑ፣ እኹል ቆላሕታ ከይሃብዎ ክተርፉ ይኽእሉ ይኾኑ። እቲ ሕጂ ሓዳር ጌርካ ትወልድ ዘለኻ፣ ቆልዑት ዘለዉኻ፣ ገና እቲ መጻኢ ኣብ ቅድሜኻ ዘሎ ግን፣ እዚ ዘለናዮ እዋን ግዜ ዝህብ ስለ ዘይኮነ፣ ቀሊል ስለ ዘይኮነ፣ ኣብ ከከባቢኻ ዘለካ ፍልልያት ንጎኒ ገዲፍካ፣ ፈቲኻ ዲኻ ከይፈተኻ ክትቀራረብን ክትጨናነውን ኢሂን ሚሂን ክትበሃሃልን ሕብረተሰባዊ ንጥፈታት ከተካይድን እዋን እዩ። ብፍላጥ ይኹን ብዘይፍላጥ ኣብ ትገብሮ ሕብረተሰባዊ ምትእኽኻብ ከይፈለጥካ ተድሕኖ ህይወት ሰባት ክህሉ ስለ ዝኽእል፣ ነዚ ቅዱስ ሓሳብ ክንደፍኣሉ፣ ክንብገሰሉ፣ ኩላትና ሕብረተሰባዊ ድሕነት ክፍጠር እንተኾይኑ፣ ኣብ ውሽጢ እቲ እንነብሮ ሕብረተሰብ ንዘሎ ጸጋታት ተጠቂምና ክንዓብን፣ ኣብ ልዕሊ እቲ ዝገብርዎ ንጥፈታት ኣብ ካልእ ተወሳኺ ደገፍ ሂብካ ንዝለዓለ ቦታ ክበጽሑ ምግባርን፣ ነቶም ኣብ ጽቡቕ ዓወት ዘብጽሑ ወለዲ ከኣ ተመክሮኦም ምክፋል። ከመይ ገይሮም እዮም ደቆም ናብዚ ዝለዓለ ደረጃ እዚ በጺሖም ዘለዉ? እንታይ እዮም ዝገብሩ ነይሮም? እንታይ እዩ ክገብር ዘለዎ እዚ መንእሰይ ወለዶ? ነዚ እውን ብስነ ስርዓት ኣብ ክመሓላለፍ ዝኽእለሉ ነገራት ክስራሕ ይግባእ እንዳበልኩ፣ ናይ ሎማዓንቲ ኩነተ ህላወና ኣብዚ ክዛዝም እየ። ኣብ ዝቕጽል ስጋዕ ንራኸብ። ሰላም ቅንያት።